ድሕሪ ጽልመት ሓዳር ይቕጽል ዶ? ሰላም ዝኸበርኩም ተኸታተልትና፣ ንሎሚ ኣብ ትሕዝቶ መደብ እንታይ ትመኽሩኒ ሓፍትና ስኒት ድሕሪ ጥልመት ሓዳር ይቕጽል ዶ ክትብል ምኽሪ ሓቲታትና ኣላ። ሓፍትና ስኒት በዓል ቤታ ጠሊምዋ ምስ ካልእ ጓል ጾታዊ ርክብ ምፍጻሙ ድሕሪ ምፍላጣ ገዝኣ ገዲፋ ምስ መሓዝኣ ኮይና እያ ቅልጡፍ ምኽርና ትጽበ ዘላ። ናይ ስኒት ሓፍትና ምኽሪ ዝሓትት ደብዳበን ዝሃብናዮ ምኽርን ድሕሪ ምስማዕ በብወገንኩም ምኽርኩም ክትልግሱላ ኣቐዲምና እናዘኻኸርና ናብቲ ትሕዝቶ ክንሰግር። ሰላም ፍቱዋት ኣዳለውቲ ኣቕረብትን ተኸታተልትን መደባት ሲነማ ሰመረ። ናይ ወትሩ ተኸታታሊት መደብኩም እየ። ብፍላይ ኣብ መደብ እንታይ ትመኽሩኒ እትህብዎ ምኽርታት ኣዝዩ ደስ ዝብለኒ። ስለዚ ቀጽልዎ፣ ኣብ ጎንኩም ኣለና እናበልኩ ኣብቲ ቀንዲ መምጽእየይ ክኣቱ። ብኸመይ ከም ዝጅምሮ ግን ይሕርብተኒ እዩ። ብዝኾነ ናይ ብርዒ ስመይ ስኒት በሉኒ። ኣብ ኤውሮጳ ዝነብር በዓልቲ ሓዳርን ኣደ ሓደ ቆልዓን ድማ እየ። ምስ በዓል ቤተይ ፍቕርን ስኒትን ዝዓሰሎ ናብራ ኢና ንመርሕ ኔርና። እንተ ሕጂ ግን ንሓዳርና ፍቕርናን እምነትናን ዝፈታትን ንጸላኢኻ ዘይትምነዮ ጉዳይ ኣጋጢምና ኣሎ። ንበዓል ቤተይ ሓንቲ መሳርሕቱ ዝኾነት መሓዛ ኔራቶ። መሓዝኡ ወይ መሳርሕቱ ንዓይ እውን ዳርጋ መሓዛያ ኮይና ኔራ። ሓሓሊፋ ኣብ ሰሙናዊ ዕረፍቲ ማለት ቀዳመ ሰንበት ምሳና ትውዕል። ምስ በዓል ቤተይ ጽቡቕ ቅርርብ ኣለዋ። ዝኾነ ምንቅስቓሳታ ብናተይ ኣፍልጦ ብምንባሩ ፈጺመ ብሕማቕ ጠርጢረዮም ኣይፈልጥን እየ። ሃንደበት መሓዛ በዓል ቤተይ ገዛና ምምጻእ ኣቋሪጻ፣ በዓል ቤተይ እውን ብዛዕባኣ ምዝራብ ገዲፍዎ። ከይዘከራ ዘይውዕል ዝነበረ ፈጺሙ ምዝካራን ብኣኣ ምዝራብን ገዲፍዎ። ብዛዕባኣ ምስ ዝሓቶ ድማ እንድዒ ብዙሕ ንራኸብ የለናን፣ ኣብ በበይኑ ሽፍቲ ማለት እብረ ንሰርሕ ኣለና እናበለ የመኽንየለይ። ድሒረ ከም ዝተዓዘብክዎ ድማ ብዛዕባኣ ክሓቶ ደስ ከም ዘይብሎ ፈሊጠ። እዚ ጉዳይ ከም ሰብ ከጨንቐንን ብዙሕ ሕቶታት ከም ዘልዕል ክገብረንን ክኢሉ። ጠባይ በዓል ቤተይ እውን ቁሩብ ክቕየር ጀሚሩ። ቀደም ካብ ስራሕ ምስ ወጸ ብፍላይ ናይ ምሸት ምስ ኣዕሩኽቱ ከዕልል ሻሂ ክሰትን ዘማስዮ ዝነበረ ገዲፍዎ ብእዋኑ ገዝኡ ክኣቱ ጀመረ። ከምኡ እውን ቀዳመ ሰንበት ምሳይ እንተዘይኮይኑ ንበይኑ ምውጻእ ገዲፍዎ። ካብ ስራሕ ነጻ ኣብ ዝህልወሉ እዋን ዝበዝሕ ግዜኡ ምሳይን ምስቲ 4 ዓመት ዝዕድሚኡ እንኮ ወድናን ከሕልፎ ጀሚሩ። እዚ ሰናይ ነገር እኳ እንተኾነ፣ ምስ ምርሓቕ ናይታ መሓዝኡ ዝመጸ ጠባይ ወይ ምምሕያሽ ስለ ዝኾነ፣ ገለ ካባይ ዝተሓብአ ምስጢር ከይህሉ ዝያዳ ከሻቕለኒ ጀሚሩ። እዚ ጥራይ ዘይኮነስ፣ ብዙሕ ግዜ ዝን ክብልን ክጭነቕን ኣስተብሂለሉ። እንታይ ይኸውን ከም ዘሎ ዕትብ ኢለ ምስ ሓተትክዎ፣ "ደሓን ኣይትተሃወኺ፣ ሓንቲ መዓልቲ ክነግረኪ እየ" ይብለኒ። እዚ ድማ ንሻቕሎተይ ከም ዝዛይድ ገበሮ። "እንታይ ኢኻ ክትነግረኒ?" እናበልኩ ምስ ኣጨነቕክዎ፣ ሓንቲ መዓልቲ ምሸት መስተ ሰትዩ መጸ። መስተ ካብ ዝገድፎ ብዙሕ ገይሩ ብምንባሩ፣ ምስታዩ ኣሕሪቑኒ ጸርጸር በልኩሉ። "ቀደም ዝገደፍካዮ መስተ እንታይ ክትገብር ተመሊስካዮ? ወረ እንታይ ትኸውን ኣለኻ?" ኢለ ክገንሖ ምስ ፈተንኩ፣ "ሓደ ኣብ ውሽጠይ ኮይኑ ዘሳቕየኒ ጉዳይ ኣሎ፣ ክነግረኪ ምድፋር ስኢነ። ሕጂ ድማ መድፈሪ እንተኾነኒ ኢለ እየ ቁሩብ መስተ ሰትየ። እቲ ጉዳይ ንዓኺ እውን ስለ ዝምልከተኪ ግድን ክነግረኪ ኣለኒ። እዚ ኣብ ውሽጠይ ኮይኑ ዘሳቕየኒ ዘሎ ምስጢር ንስኺ ከይፈለጥክዮ ሕልናይ ኣይዓርፍን እዩ። ኣበሳይን ጌጋይን ስምዕዮ እሞ ኣብ ልዕለይ ዝደለኽዮ ፍርዲ ክትብይኒ ትኽእሊ ኢኺ" ብምባል ኣስዒቡ ዘይተጸበኽዎ ዘሰንብድ መርድእ ነገረኒ። ሓደ መዓልቲ ወድና ተጸሊእዎ ንሕክምና ከይደ እንከለኹ፣ መሓዝኡ ብድሕረይ ገዛና መጺኣ ሰይጣን ኣጋጊዎም ርክብ ከም ዝፈጸሙ ነጊሩኒ። ሽዑ ዝኾንክዎ ክገልጾ ኣይክእልን እየ። ብልቢ እየ ዝብለኩም። ዝሰምዖ ዝነበርኩ ሕልሚ ክኾነለይ ተመንየ። ፈጺምዎ ከይኣኽሎ መን ዶ ከብዱ ረጊጽዎ እዩ ክነግረኒ ወሲኑ። ንዓይሲ ስቕ እንተ ዝብል እኳ ምሓሸኒ። ከምኡ ምስ በለኒ ምጽዋሩ ስኢነ ትኽፋእ ትጸብቕ ሓንቲ ቃል ከየውጻእኩ ወደይ ኣልዒለ ናብ መሓዛይ ከይደ። ክሳብ ሕጂ ድማ ምስ መሓዛይ ኣለኹ። ምስ መሓዛይ ዳርጋ ካልኣይ ሰሙነይ ሒዘ ዘለኹ። በዓል ቤተይ ድሕሪ ምኻደይ ኣብ ሳልስቲኡ ደዊሉለይ ኣይለዓልክዎን። ብድሕሪኡ እውን ደጋጊሙ ደዊሉ ምልዓል ምስ ኣበኽዎ ብቕድሚ ትማሊ ከምዚ ዝስዕብ ዝብል ጽሑፍ ሰዲዱለይ። ኣነ ተጋግየ፣ ሰብ ኮይኑ ዘይጋገ የለን። ብጌጋ ዝፍታሕ ጌጋ ስለ ዘየለ ነቲ ጌጋይ ጌጋ ኣይትወስኽሉ። ወድናን ዝሓለፈ ፍቕርናን ረኣዪ። ንገዛ ተመለስ እሞ ክንዘራረብ። ተጋግየ ይቕረታ ግበርለይ ኢለ ርእሰይ ደፊአ ይሓተኪ ኣለኹ። እንተኾይኑልኪ ይቕረ ኢልኪ ካልኣይ ዕድል ሃብኒ። ምርጫኺ ካባይ ምርሓቕ እንተኾይኑ እውን ምዝርራብ የድልየና እዩ። ዝገበርክዎ ጌጋ ባዕለይ እየ ዝተናዚዘልኪ። ስቕ እንተዝብል እኮ ኣይምፈለጥክዮን። ኣነ ግን ሕልናይ ቅሳነት ስለ ዝኸልኣኒ እየ ክነግረኪ ወሲነ። ሕጂ ጉዳይ ካብ ኢድና ከይወጸ ደጊምኪ ሕሰብሉ እሞ ንገዛኺ ተመለሲ ዝብል ትሕዝቶ ዘለዎ መልእኽቲ። ገዲፈዮ ካብ ዝኸይድ ድማ ምስ መስተ ይውዕልን ይሓድርን ከም ዘሎ ዓርኩ ነጊሩኒ። እንታይ ከም ዝውስን ሓርቢቱኒ ኣሎ እሞ በጃኹም ገለ በሉኒ። ድሕሪ ጥልመትከ ብኸመይ እዩ ሓዳር ክቕጽል ዝኽእል? በጃኹም መልሲ ኣይትደንጉዩኒ። መርሓባ ሓፍትና ስኒት፣ ብመጀመርታ በዓል ቤትኪ እቲ ዘሰንብድ ፍጻመ ምስ ነገረኪ ጽቡቕ ይኹን ሕማቕ ከይተዛረብኪ ግልል ምባልኪ መርኣያ ልቦናኺ እዩ። ቀጺልና ኣብ መንጎ ሰብ ሓዳር ዝፍጸም ጥልመት ብዝተፈላለየ መልክዓቱ ምኽኑይን ቅቡልን እኳ እንተዘይኮነ ብድሕሪኡ ሓዳር ክቕጽል ኣይክእልን ክንብል ግን ኣይንኽእልን። ትርጉምን ርድኢትን ጥልመት ካብ ሰብ ናብ ሰብ ይፈላለ እዩ። ጥልመት ኣብ ሓዳር ብርግጽ ከቢድ እዩ። ኣብ ልዕሊ እቲ ጥልመት ዝተፈጸመሉ ሰብ ከቢድ ስነ ኣእምራዊ ጭንቀትን ስቅያትን ሕማቕ ጽልዋን ስምዒታትን የስዕብ። ብድሕሪኡ ሓዳር ምቕጻል እውን ኣብ ምልክት ሕቶ ይኣቱ። ዝኸበርኪ ሓፍትና፣ ሕቶኺ ቅድሚ ምምላስ መጀመርታ ኣብ መንጎ ሰብ ሓዳር ጥልመት ስለምንታይ ይፍጸም ዝብል ሕቶ ክንምልስ። ጥልመት ኣብ ኩሉ ዓይነታት ሓዳር ከጋጥም ዝኽእል ኣነዋሪ ተግባር እዩ። ኩሉ ዓይነታት ሓዳር ክንብል እንከለና ኣብ ፍቕርን ሰላምን ዝዓሰሎ ሓዳር፣ ብኣንጻሩ ድማ ባእስን ዕግርግርን መሊኡ ሰላሙ ዝሃደሞ ሓዳር ብማዕረ ከጋጥም ይኽእል። ብዝያዳ ግን ንጥልመት ዝዕድሙ ገለ ምኽንያት ምጥቃስ ኣገዳሲ ይኸውን። ኣብ መንጎ ሰብ ሓዳር ፍቕሪ ምስ ዝጠፍእ፣ ኣብ መንጎ መጻምዲ ፍቕሪ ምስ ዘይህሉ፣ ነፍሲ ወከፎም ፍቕሪ ካብ ካልእ ከናድዮ እዩ ዝብገስ። ብኡ ገይሩ ድማ ኣብ ዝሙትን ጥልመትን ይኣቱ። ሓድሕዳዊ ተገዳስነት ምስ ዘይህሉ፣ ኣብ መንጎ ሰብ ሓዳር ወይ መጻምዲ ፍቕራዊ ህንጥዩነትን ተገዳስነትን ምስ ዘይህሉ፣ ሓዲኦም ወይ ክልቲኦም ኣብ ጥልመት ክዋፈሩ ይኽእሉ። ፍርሓት እግዚኣብሔር ገይሩ ዝተቖጠበ ድማ ሕጉስ ኮይኑ ኣይትርእዮን። እዞም ከምዚ ኣብ ላዕሊ ዝተጠቕሰ ሽግር ዘለዎም ሰባት ምእንቲ ደቀይ ክብል እምበር ምስ ሰበይቲ ድየ ዝነብር ዘለኹ፣ ብኣንጻሩ ድማ ምእንቲ ደቀይ ክብል እምበር እዚ ሰብኣይ ድዩ ኢሎም ከማርሩ ይስምዑ። ሓላፍነታዊ ዘይምዃን፣ ክልቲኦም መጻምዲ ሓላፍነት ሓዳሮም ተሰኪሞም ነፍሶምን መጻምዶምን ኣኽቢሮም ምስ ዘይከዱ፣ ከምኡ እውን ኣካይድኦም ነቲ ቅዱስ ኪዳን ዘየኽብርን ወጀሃላይ ምስ ዝኸውን፣ ጥልመትን ዝሙትን ከም ሓደ ተራ ነገር ይርእይዎም። ብዛዕባ ፍቕሮምን ኩነታት ሓዳሮምን ድሌታቶምን እሂን ምሂን ዘይበሃሃሉ ሰብ ሓዳር። ኣብ ሓዳር ኮነ ፍቕሪ ኮታስ ኣብ ዝኾነ ጾታዊ ዝምድና ምዝርራብን ሓሓሊፎም ዝቀላቐሉ ንኣሽቱ ሽግራትን ኣብ ግዜኦም ምፍታሕን ድሌታትካ ምግላጽን ኣዝዩ ኣገዳሲ እዩ። ኣብ መንጎ መጻምዲ ግልጹነት ጠፊኡ ገለ ዕቃበታት ምስ ዝህሉ ጥልመት ከጋጥም ይኽእል። ኣካላዊ ጸገም ከም ሕዱር ቃንዛን ስንክልናን ዘለዎም ሰባት፣ ከምኡ እውን ስነ ኣእምራዊ ጸገም ከም ኣብ ከቢድ ሓዘን ዝርከቡ ሰባት፣ ጥልመት ወይ ዝሙት ከም መቃለሊ ሽግሮም ገይሮም ስለ ዝርእይዎ ብቐሊሉ መጻምዶም ክጠልሙ ይኽእሉ። ናይ መስተ፣ ሓሽሽን ጾታዊ ርክብን ግዙኣት ዝኾኑ ሰባት፣ ከምዚ ዓይነት ጠባይ ወይ ወልፊ ዘለዎም ሰባት ኣብ ልዕሊ መጻምዶም ዘለዎም ኣረኣእያ ትሑት ኮይኑ፣ እቲ ሕማቕ ወልፍታቱ ኣብ ጥልመትን ዝሙትን ይመርሖም። ኣብ ሓዳር ንዘጋጥም ንኣሽቱ ሽግራት ዕሽሽ ዝብሉ ሰባት፣ ኣብ መንጎ መጻምዲ ዘጋጥሙ ሽግራትን ዘይምርድዳእን ይዕበ ይንኣስ ኣብ ግዜኡ ምስ ዘይፍታሕ ተዋህሊሉ ኣብ ጽልእን ቅርሕንትን ማዕቢሉ ምንዕዓቕን ዘይተገዳስነትን ኣስዒቡ መጻምዲ በብዝረኸብዎ ፋሉላዊ ኣካይዳ ክኸዱ የኽእሎም እዩ። ስለዚ ኣብ ሓዳር ግልጽነትን እሂን ምሂን ምባልን ነጊሱ ዘጋጥሙ ሽግራት ይዕበዩ ይንኣሱ ኣብ ግዜኦም ክፍትሑ ይግባእ። መጻምዲ ንነዊሕ ግዜ ተረሓሒቖም ምስ ዝነብሩ፣ ንኣብነት ብስራሕ ኮነ ብኻልእ ምኽንያት ኣብ በበይኑ ዓድታት ምስ ዝነብሩ ጌጋ ከጋጥም ይኽእል። ሕነ ምፍዳይ። ሕነ ምፍዳይ ክንብል እንከለና ንኣብነት ሓደ ካብ መጻምዲ ጥልመት ይፍጽም እሞ ተሰቲረ ኣለኹ እናበለ ካልኣዩ ይፈልጥ፣ ኣብ ልዕሊኡ ሕነ ክፈዲ ወይ ንሱ እውን ፈጺምዎ እንዲ ካብኡ ኣይሕለፍ ብምባል ከኣ እቲ ሓደ ዝፈጸሞ በቲ ካልኣይ ይድገም። በሊ ሓፍትና ስኒት፣ ንጥልመት ዘቃልዑ ወይ ዝደፋፍኡ እዞም ኣብ ላዕሊ ዝተጠቕሱ እዮም። እቲ ንዓኺ ዘጋጠመኪ ግን ካብዚ ዝተጠቕሰ ፍልይ ዝበለ ኮይኑ ይስምዓና። ኣብ መንጎ ሰብ ቃል ኪዳን ጥልመት ምስ ዘጋጥም ሓዳር ተበቲኑ ማለት ኣይኮነን። ልቢ ኣዕቢኻ ብህድኣት ምስ ትሓስብን ትላዘብን ኩሉ ነገር ክዕረ ይኽእል እዩ። ብፍላይ ከምዚ ናትኪ ተኾይኑ። ዝኾነ ጥልመት ምኽኑይ እኳ ተዘይኮነ ናይ በዓል ቤትኪ ግን ፍልይ ዝበለ እዩ። ጠላም ኢልካ ክትዛረበሉ እውን ቁሩብ ክብድ ይብለካ። ሰባት ከም ምዃንና መጠን ጌጋ መፋጥርትና እዩ። ከም ዝመስለና ናይ በዓል ቤትኪ ጥልመት ዘይኮነስ ጌጋ ንኽትብሎ እዩ ዝቐርብ። ምኽንያቱ ነቲ ዝፈጸሞ ፈጺሙ ትም እንተዝብል ብኸመይ ምፈለጥክዮ? ምስ ነገረኪ ዝተሰማዓኪ ርዱእ እዩ። ምሉእ እምነት ዘንበርካሉ ሰብ ከምዚ ዓይነት ተግባር ክፍጽም ቀሊል ኣይኮነን። ኣብ ልዕሊ በዓል ቤትኪ ዓቢ እምነት ከም ዝነበረኪ ክንርዳእ ኣይተሸገርናን። ምኽንያቱ ከም መሓዝኡ ምስኡ ክትኣቱ ክትወጽእ እንከላ ኣብ ልዕሊ በዓል ቤትኪ ምሉእ እምነት ስለ ዝነበረኪ ኢኺ ዝኾነ ተቓውሞ ዘየርኣኺ። እዚ ድማ መብዛሕትአን ደቂ ኣንስትዮ ብፍላይ ድማ ሰብ ሓዳር ኣይቅበልኦን እየን። ንስኺ እውን ሓደ መዓልቲ ከምዚ ከም ዝመጽእ ገሚትኪ ብዛዕባ ቅርርብ በዓል ቤትክን መሓዝኡን ምስ በዓል ቤትኪ ዘቲኺ ወይ ተዘራሪብኪ ኔርኪ እንተትኾኒ እዚ ክስዕብ ኣይምኸኣለን። ብዝኾነ ክብርቲ ሓፍትና፣ ሕጂ እቲ ዝኾነ ኮይኑ እንድዩ ክሕሰበሉ ዝግብኦ ብኸመይ ሓዳርኩም ይድሕን እዩ። በዓል ቤትኪ ኣብ ልዕሌኺ ክቱር ፍቕርን ኣኽብሮትን ኣለዎ። እዚ ድማ ብተግባር ኣርኢክዩ። ከም ሰብ መጠን ተጋጊዩ ኣብ ልዕሌኺ ዝፈጸሞ በደል ድማ ሕልንኡ እናወቐሶ ድቃስ ምስ ከልኦ ብዛዕባ ክስዕብ ዝኽእል ጣጣ ከይሓሰበ ወይ ከይተገደሰ ሕልንኡ ከቐስን ኣብ ልዕሌኺ ከምዚ ዓይነት በደል ፈጺመ ይቕረ በለለይ ክብል ኣብ ቅድሜኺ ተናዚዙ። እቲ ዝፈጸሞ ጌጋ ጌጋ ምዃኑ እኳ እንተዘይተረፎ ካብዚ ዝዓቢ መግለጺ ፍቕርን ኣኽብሮትን ግን የለን። ንሱን መሓዝኡን ኣብ ገዛ ንበይኖም ምስ ተራኸቡ ሰይጣን ሳልሳዮም ኮይኑ ስሕታን መዓልቲ ኣውዒልዎም። ስለዚ እዚ ብንጹህ ልቢ ኣብ ልዕሊ ሓዳረይ እዚ በደል ፈጺመ ኣለኹ እሞ ፍርድኺ ይጽበ ንዝበለኪ በዓል ቤትኪ ክትርሕቅዮን ሓዳርኪ ክትብትንን ኣይንመኽረክን። ከምኡ እናገበሩ ባዕልኺ ሒዝክዮም ነርክ እንተትኾኒ ካልእ ምኾነ። ኩነታት በዓል ቤትኪ ዝፈጸሞ ጌጋ ማዕረ ክንደይ ከም ዘጣዕሶ ዘብርህ እዩ። ድሕሪ እቲ ዝተፈጸመ ጌጋ ነታ መሓዝኡ ክርሕቃን ከርሕቃን ምውሳኑ ጣዕስኡ ዘርኢ እኹል መረዳእታ እዩ። በዓል ቤትኪ ከምቶም ኣንስቶም ጸሊኦም ወይ ንዒቖም ምስ ካልኦት ዝዓብዱ ሰብኡት ኣይኮነን። ስለዚ ካልኣይ ዕድል ሃብዮ። ገዛ ከተመሊስኪ ምስኡ ዘቲ። በዓል ቤትኪ ከይጉዳኣኪ ብቕልጡፍ ክትምለስዮ ንመኽረኪ። ተዘራረቡ። ሓዳርኩም ንፋስ ከይኣትዎ ባዕልኺ ሓልውዮ። ዝፈጸሞ ጌጋ ብጥልመት ኣይትርኣዮ። ድሕሪ ሕጂ ከምኡ ጌጋ ከይፍጽም መኺርክን ቃል ኣእቲኽን ሕድገት ግበርሉ። እታ መሓዝኡ ድማ ጨሪሻ ካብኡን ካብ ህይወትኩምን ክትርሕቕ ከም ዘለዋ ግበሪ። ምኽንያቱ እቲ ኣብ መንጎኦም ዝነበረ ዕቃቤታት ሓንሳብ ስለ ዝተበርዎ ክእመኑ ኣይክእሉን እዮም። እዚ ማለት እቲ ከም መሓዙት ወይ ኣሕዋት እንከለዉ ዝፈጸምዎ ጌጋ ሕውነት ኣብቂዑ ኣብ ካልእ ምስ ተሰጋገረ ብቐሊሉ ክደግምዎ ስለ ዝኽእሉ። ስለዚ እዚ ጉዳይ እዚ ክምለሰካን ይቕረ ክብለልካን እንተኾይነ ኢልኪ ከም ቅድመ ኩነት ኣቕርብሉ። ኣብ መንጎ መጻምዲ ጥልመት ከም ዝተፈጸመ ምስ ዝፍለጥ ኣብ ክልቲኡ ወገን ኣዝዩ ከቢድ ኣሉታዊ ስምዒታት የስዕብ። ነቲ ግዳይ ጥልመት ዝኾነ ማለት ዝተጠልመ ነፍሰ ምትሓትን ካልኦት ኣሉታውያን ስምዒታትን ከሕድረሉ እንከሎ ጥልመት ዝፈጸመ ድማ ይቕረ ኣይብለለይን እዩ ወይ ድማ ሕድገት ኣይገብረለይን እዩ ኢሉ ብምሕሳብ ኣብ ከቢድ ጭንቀት ይሽመም። ኣብዚ ህሞት እዚ ኸዓ መጻምዲ ነናቶም ዝተፈላለየ ስምዒታት ሒዞም ምብህሃል ይጠፍእ። ብኡ ገይሩ ድማ ሓዳር ይብተን። ኣብ መንጎ ሰብ ሓዳር ከምዚ ዓይነት ሽግር ምስ ዝኽሰት ሓዳር ከይብተን ክውሰዱ ዝግባእ ስጉምትታት ምስ እንርኢ ቅልጡፍ ወይ ድሓር ከጣዓሰካ ዝኽእል ውሳነ ካብ ምውሳድ ምቁጣብ። እዚ ድማ ምኽሪ ከይደለኻሉ ዝገበርካዮ ሰናይ ነገር እዩ። እቲ ዘሰንብድ ፍጻመ ምስ ነገረኪ ዝኾነ ግብረ መልሲ ከይሃብኪ ግልል ምባልኪ ሰናይ ነገር እዩ። ቁሩብ ግዜ ምሃብ። እቲ ጉዳይ ምስ ኣጋጠመ ወይ ምስ ተፈልጠ ብቕልጡፍ ክትዘራረበሉን ክትፈትሖን ዘይምሕሳብ። ቁሩብ ግዜ እንተወሲድካ ግን ሕርቃንካ፣ ጓሂኻን ጭንቀትካን እናሃደአ ስለ ዝመጽእ ግዜ ወሲድካ እትገብሮ ምርድዳእ ዝያዳ ውጽኢታዊ ይኸውን። እዚ ጌርክዮ ኣለኺ ስኒት፣ ግልል ኢልኪ ምስ መሓዛኺ ምጽናሕክን ምኽሪ ምሕታትክን መርኣያ ልቦናኺ ምዃኑ ደጊምና ንምስክረልኪ። ካብ ኣሉታዊ ምኽሪ ዝህቡ ሰባት ምርሓቕ፣ ማለት ሕድገት ከይትገብርን ሓዳርካ ክብተንን ካብ ዝመኽሩኻ ሰባት ምርሓቕ። ገለ ሰባት እቲ ጉዳይ ቀሊልን ብቐሊል ክፍታሕ እናከኣለ ኣኽቢዶም ዝርእይዎን ኣሉታዊ ውሳነ ክትወስድ ዝመኽሩኻን ስለ ዘለዉ ምርሓቖም ኣገዳሲ እዩ። ጥልመት ዝፈጸመ ወገን ሓላፍነት ተግባሩ ክስከምን ልባዊ ይቕሬታ ክሓትትን ምስቲ ጥልመት ክፍጽም ካልኣዩ ዝነበረ ዝኾነ ርክብ ከቋርጽ ቃል ክኣቱን ቃሉ ክትግብርን ይግባእ። ከምቲ ዝበልክዮ እታ መሓዝኡ መሳርሕቱ እንተኾይና ርክቦም ብዛዕባ ስራሕ ጥራሕ ክኸውን ኣለዎ። እዚ እንተዘይተኻኢሉ ግን ስራሕ ክቕይር ይግባእ። ዝኸበርኪ ስኒት ሓፍትና፣ እዚ ዘጋጠመኪ ቀሊል እኳ እንተዘይኮነ ከምቲ ብጽቡቕ ዝጀመርክዮ ጽቡቕ መዛዘሚ ግበርሉ። ገዛኺ ተመሊስኪ ምስ በዓል ቤትኪ ዘቲኺ እቲ ምዉቕ ህይወት ሓዳርኩም ምለስዮ። ከም ዝርድኣና በዓል ቤትኪ ሕልፍ ዝበለ ሕልና ኣለዎ። ሕልና ዘለዎም ሰባት እውን ይጋገዩ እዮም። ፍሉይነቶም ድማ ካብ ሕሉፍ ጌግኦም ተማሂሮም ጌጋ ኣይደግሙን። ስለዚ ንበዓል ቤትኪ ተረድእዮ። ካብቲ ንስኺ ዘለኽዮ ኩነታት ናቱ ይብእስ ከም ዘሎ ተገንዚብኪ ይቕረ ኢልኪ ካልኣይ ዕድል ሃብዮ እሞ ዝያዳ ከፍቅረክን ከኽብረክን እዩ። ጽቡቕ ዕድል ንምነየልኪ። ዝኸበርኩም ተኸታተልትና፣ ብወገንና ንሓፍትና ስኒት ሕድገት ክትገብር መኺርና ኣለና። ንስኹም ከ እንታይ ምበልኩማ? ሓደራ ካብ ስምዒት ውፅእ ኢልና በብወገንና ምኽርና ንለግሰላ።